سلام سلام كبرات حوات كمل لهم سلام كتلو እንዳተመነኹ ኣነ ብወገነይ ሰላም ኣለኹ ሓበሬታ ኣለኒ ነቲ ሓበሬታ ከም ዘሎ ክበኩሜ ብፍላይ ድማ ንወለዲ ዝምልከት እዩ ቀንዲ ንወለዲ ካብ ሻድሻይ ናብ ሸውዓይ ክፍሊ ዝሓልፉ ካልኦት ከዓ ምስቶም ካልአይቲ ከዓ ምስቶም ኣብ እስራኤላውያን ምስ እስራኤላውያን ተፀንቢሮም ዝመሃሩ ዘለዉ ደቅና ሳልሳይ ድማ ኣብቲ ዘይፈልጦም ቆልዑ ደቅና ዘይፈልጦም ቆልዑ እንታይ ክገብርሎም ካብ ዘይፈልጦም ሰባት እንታይ ክገብርሎም ዝብል እዩ መጀመርያ ኣብ መወዳእታ ድማ ትማሊ ዝነበረት ናይ ክነሰት ኣብ መወዳእታ ክሕልፋ እየ ብዓብዩ እቲ ናይ ማፍያ ኣብ ደቅና ኣትዩ ዘሎ ከምፆ እየ ዝበልኩኹም ክሕልፈልኩም እየ ዝበልኩኹም ቀፂለ ክሕልፎ እየ ማለት እዩ ኣብ ዝቐፀሊ ግዜ ከምፆ እየ ናብ ኩሉ ሰብ ክበፅሕ ምእንታን እቶም ሳብስክራይብ ዝገበርኩም እታ ደወል ትርእይዋ ኢኹም ላይክ ጌርኩም ሕለፉ ናብ ካልኦት ሰባት ምእንታን ክባፃሕ እቶም ሳብስክራይብ ዘይገበርኩም ብእንግሊሽ ሳብስክራይብ ትብል ትመፀኩም እያ ንዓ ሳብስክራይብ ግበርዋ ላይክ ከዓ ግበርዎ ማለት እዩ ስለዚ እቲ ላይክ ሳብስክራይብ ምግባር ናብ ካልእ ሰብ ዝያዳ ናብ ዝያዳ ቁፅሪ ንክበፅሕ እዩ ዝሕግዞ ማለት ስለዚ ከምኡ እንተጌርኩም ናብ ኩሉ ሰብ ክበፅሕ ከም ዘለዎ ይሕግዝ እዩ ቀፂለ እንታይ እየ ዝብል እቲ እቶም ሻድሻይ ክፍሊ ዝመሃሩ ዝፀንሑ ተምሃሮ እዚ ወርሒ እዚ ቤት ትምህርቲ መሪፆም ናብ ሸውዓይ ክፍሊ ዝሓልፍሉ ናብ ከቲባት በይናዮም ወይ ድማ ሸውዓይ ክፍሊ ዝሓልፍሉ ግዜ ወርሓት እዩ ኣብዚ ግዜ እዚ ብዙሓት ቤት ትምህርቲ ፀዊዐን ቤት ትምህርትና ከምዚ እዩ ቤት ትምህርትና ከምዚ እዩ ቤት ትምህርትና ከምዚ እዩ እዚ ይህብ እዩ እዚ ይህብ እዩ እንዳበላ ኣድቨርታይዝ ዝገብራሉ እዩ ንሕና ከዓ እቶም ወለዲ ምስ ደቅና ብምርዳእ ቤት ትምህርቲ መሪፅና ክንፀንሕ እዩ ዝግባእ ክሳብዚ ዝወርሒ እዚ እንተደኣ ዘይጌርናዮ እቶም ቤት ትምህርቲ ኦቶማቲክ ናፍቲ ምስኦም ዝሰርሕ ቤት ትምህርቲ እዮም ዝሕልፉካ ማለት እዩ እንተደኣ ወላዲ መሪፁ ኣነ ውላደይ ምስ ውላደይ ተረዳዲኤ ናብዚ ቤት ትምህርቲ ክሓልፍ ዝደልዮ እንተደኣ ዘኢልና እቲ ቤት ትምህርቲ ምስቲ ቤት ትምህርቲ ዝሰርሕ ቤት ትምህርቲ ኣሎ እታ ኤሌመንታሪ ምስኣ ትሰርሕ ከቲፋት በይናዮም ኣላ ስለዚ ምስኣ ትሰርሕ ስለ ዘላ ናብኣያ ኣውቶማቲክ ትሕልፎ ማለት እዩ እንተደኣ ወላዲ ዘይመሪፁ ናብኣያ ትሕልፎ እታ ቤት ትምህርቲ ግን ትነግረካ እያ ኣብዚ ግዜ እዚ ንውላድኩም ናበይ ቤት ትምህርቲ ክሓልፍ እዩ ትደልዩ ኢላስ ትነግረና እያ ስለዚ ንሕና ከመይ ጌርና ኢና እተን ቤት ትምህርቲ ዝሓሻ ምኳነን ንርአን እንተኢልና ሓደ እስራኤላውያን ኣብ ጎረቤትና ኣለዉ እዮም ክንሓትት እዩ ዘለና መምሃራን ኣለዉ እዮም ክንሓትት እዩ ዘለና እቲ ዝዓበየ ግን ዝዓበየ ኣብቲ ኣታር ከና ኣብቲ ኣታር ኣብቲ ናቶም ኣታር ናይተን ቤት ትምህርትታት ንመርፀን እንተደኣ ቤት ትምህርቲ ጥቃይ ዘላ ሓንቲ ቤት ትምህርቲ ኮይና ኣብቲ ናታ ኣታር ኣትየ ኣብቲ ናታ ዌብሳይት ኣትየ ኣብ ዓመት ዓመት ከመይ ደረጃ እያ ተመዝግብ ዝብል ኣብኡ ኣሎ ማለት እዩ ብሂብሩ ኣሎ ናብ እንግሊሽ ትራንስሌት ክትገብርዎ ትኽእሉ ኢኹም ዓመት ዓመት ሲ ኣብ ሸውዓይ ክፍሊ ክንደይ ተምሃሮ ኣብ ዝለዓለ ደረጃ ነይሮም ኣብ 95 ገለመለ ነይሮም ክንደይ ተምሃሮ ከዓ 80 ነይሮም ክንደይ ተምሃሮ 70 ነይሮም ካብ እስራኤል ከ ክንደይ ወፅያ ዝብል ደረጃታት ኣሎ ብኡ ክትርእይዋ ትኽእሉ ኢኹም ካልኣይ ኣብቲ ትጉባ ኣሎ ማለት ኣብቲ ኮመንት ዝወሃባ ነታ ቤት ትምህርቲ እቲ ኣብኡ ዝተምሃረ ኣብኡ ዝዓበየ ኣብኡ ካልኣይ ደረጃ ማእከላይ ደረጃ ካልኣይ ደረጃ ዘለዎን እውን ስለ ዘሎ ዘጠናቀቀ ኣብኡ ኮመንት ይፅሕፉ እዮም እስራኤላውያን ታዘላ እዮም ዝፅሕፉ እዚ ቤት ትምህርቲ ሕማቅ እንተኮይኑ ሕማቅ እዮም ዝብልዋ እዚ ቤት ትምህርቲ ፅቡቅ እንተኮይኑ ፅቡቅ እዮም ዝብልዋ እዚ ቤት ትምህርቲ ድሓን እንተኮይኑ ከዓኒ ኣበናይ ፅቡቅ ኣሎ ኣበናይ ሕማቅ ኮመንት እቲ ኮመንት ከዓ ከም መለለይ ንጥቀመሉ ኢና ማለት ብዓብዪ ግን ምስ ራዳኺኑ ኣብ ዓመት ዘውፅኦ ናይቲ ቤት ትምህርቲ ብምንታይ ዕውት ነይራ ብማትስ ዳ ዕውት ነይራ ብሂብሩ ዳ ዕውት ነይራ ብመዳኤም ዳ ዕውት ነይራ ኢሎም የውፅኡ እዮም እየ ስለዚ ኣብኡ ኣብቲ ኣታር ከዓ እቲ ቤት ትምህርቲ ዝርግሖ ስለ ዝኾነ ነዚ ከም መለክዒ ቆፂርና እንታይ ክንገብር እዩ ዘለና ክንመርፅ እዩ ዘለና እንተዘይመሪፅና ግን ኦቶማቲክ እዩ ዝሓልፍ ማለት እዩ ብፍላይ ድማ ኣብ ቢኣሊክ ዝመሃሩን ኣብ ያርዴን ዝመሃሩ እንተደኣ ዘይመሪፅኩም ካብ ቀዳማይ ክፍሊ ክሳብ ሻድሻይ ክፍሊ በይኖም ተማሂሮም ተነፂሎም ተማሂሮም እንተደኣ ሕጂ ከዓ ዘይመሪፅኩም ሻድሻይ ይውድኡ ኣለዉ እንተደኣ ዘይመሪፅኩም ሸውዓይ ሻሙናይ ከዓ እንታይ ክኾኑ እዮም ማለት ታሻዓይ እንታይ ክኾኑ እዮም ማለት ተነፂሎም እዮም ክሕልፍዎ ማለት እዩ እንታይ ማለት እዩ ኣብ ያርዴን ኣብ ቢኣሊክ ኮይኖም ተማሂሮም ኣብ ያርደን ናብ ቢኣሊክን ኮይኖም ተማሂሮም ኣለዉ ምስ ስደተኛታት ጥራሕ ተማሂሮም ኣለዉ ስለዚ እቲ ክረኽቦ ዝግብኦም ናይ ቋንቋ ደረጃ እቲ ኣካዳሚ ደረጃ ትሑት እዩ ዘሎ
ቦታ ትሑት እዩ ዘሎ ተምሃራይ ኩሉ ግዜ ካብ መምህር ጥራሕ ኣይኮነን ዝምሃር ካብ ከምኡ ዝመሰለ ተምሃራይ እንኮላ እዩ ዝምሃር ስለዚ ኣብኡ ዝመፁ ግን ካብ ዝተፈላለየ ፅጉማት ሕብረተሰብ ጥራሕ እዩ ስደተኛ ሕብረተሰብ ቋንቋ ናይ ኤብራይስጥ ተዛራቢ ዘይኮነ እዮም ዝመፁ ስለዚ ናይ ቋንቋ ፀገም ከም ዘለዎም ኩላትና ንፈልጥ ኢና ማለት እዩ ስለዚ እንተ ደኣ ዘየመዝጊብናዮ መሪፅና ባዕልና እንተ ዘየመዝጊብናዮ ንሳቶም እንታይ እዮም ዝገብሩ ኦቶማቲክ ናብታ ቢኣሊክ ሓዳሽ ወፅያ ዘላ ኣብ ጥቃ ሃማዝገር ዘላ ኣብ ኣቪግዶር 5 እያ ምስለኒ ቁፅራ ኣብ ኣቪግዶር 5 ዘላ እታ ቢኣሊክ ካልአይቲ ክፋል ኢሎም እታ ካልኣይ ደረጃ ሓሊፎማ ዘለዉ ናብኣ ኦቶማቲክ እዮም ክሕልፍዎም ናብኣ እንተ ደኣ ሓሊፎሞም ድማ ካብ ቀዳማይ ክሳብ ሻድሻይ በይኖም ተማሂሮም እንደገና ካብ ሻውዓይ ክሳብ መወዳእታ ግሬዶም ክሳብ 12 ክፍሊ ከቲባት ቤናይምን ቲኾንን ሓንሳብ ከዓ ክውድእዎ እዮም ማለት እዩ እንታይ ማለት እዩ ካብ ቀዳማይ ክሳብ 12 ክፍሊ ምስ ዝኾነ እስራኤላዊ ከይተራኸቡ እቶም ስደተኛታት ጥራሕ ክውድእዎ እዮም ማለት እዩ ስለዚ እንተ ደኣ ሕጂ ሓሊፎም ናብኡ ካብኡ ክነውፅኦም ዘሎ ተኽእሎ ፀቢብ እዩ ዓቕሚ የብልናን ካብኡ ክነውፅኦም ሕጂ ትዕድል ሕጂ ንጥቀመሉ ማለት እዩ ናብ ሻውዓይ ክሓልፉ ከለዉ ናብ ካልእ ቤት ትምህርቲ ንሕልፎም ናብኡ ኣይንሓውሶም ካብ ናብኡ ናብ ዝኾነ ቤት ትምህርቲ ናብ ካሊእ ሓሽ እንተተኻኢሉ እንታይ ክትገብሩ ትኽእሉ ኢኹም ነቶም ቋልዑ ንኣብነት ውላድካ ሓደ መሓዛ እንተለዎ ኣብቲ ቤት ትምህርቲ ምስቲ ወላዲ ትርዳእ ኣቢልካ ንሶም በይኖም ዝኸድሉ ውላድካ ሓንቲ መሓዛ እንተላታ እዚኣ መሓዛ እያ ምስ መሓዛ እየ እንተኢላ ምስቶም ወለዲ ተራዳዲእኻ እውን ክልተ ክልተ ኮይኖም ሰለስተ ሰለስተ ኮይኖም ፋሕ እንተዝብሉ ፅቡቕ ነይሩ ይብል ምክንያቱ እቲ ናይ ደረጃ ናይ ቋንቋ ብጣዕሚ ደኺሞም ስለ ዘሎ ክሕገዙ ምእንታን እውን ይጠቅም እዩ ካብዚ ኣብ ያርዴን ፀኒሖም ኣብ ቢኣሊክ በይኖም ፀኒሖም ናብቲ ሓደ ከዓ ናብ ቢኣሊክ ካልኣይ እንተ ደኣ ሓሊፎም ደረጃ ትምህርቶም ብጣዕሚ ይወርዲ ዘሎ በዛ ኣጋጣም ቤት ትምህርቲ ክትመርፅሎም ይምሕፀነኩም ማለት እዩ እዚ ትወርሓት ጥራሕ ኣብ ያርዴን ኣብ ቢኣሊክ ዘይኮነስ ብሓፈሽኡ ብሃገር ደረጃ ብእስራኤል ካብ ሻድሻይ ናብ ሻውዓይ ዝሓልፍሉ ግዜ ዝምዝገቡሉ ግዜ ቤት ትምህርቲ ዝመርፅሉ ግዜ እዚ ወርሒ እዩ ስለዚ ሕጂ እንተ ደኣ ዘይመሪፅኩምሎም ባዕሎም ኦቶማቲክ ክሕልፍዎም እዮም ማለት እዩ ባዕሎም ኦቶማቲክ ዘሕልፍዎ ከዓ ምርጫኻ ኣይኮነን ማለት እዩ ምርጫ ናይቲ ቤት ትምህርቲ እዩ ስለዚ እዚ ክትገብሩ ብትሕትና ይምሕፀን እዚኣ ክስራሓላ ዘለዋ እዩ ካልእ እቶም ኣብተን ቤት ትምህርታት ዘለው ኣብቲ መባእታ ዘለው ማለት ቀዳማይ ካልኣይ ክፍሊ ዘለው ከዓ ናይ ሂብሩ ሓገዝ የልዮም እዩ ናይ ሂብሩ ሓገዝ የልዮም እዩ ምክንያቱ ክሳብ ሕጂ ንሪኦ ዘለና ተምሃሮ 4ይ 5ይ ክፍሊ ዝምሃር ዝዛረቦ ኢብራይስ ክንሪኦ ከለና ፍፁም እዩ ዘይራኸብ ምስ ሓደ ተምሃራይ ኣብ ካልእ ቤት ትምህርቲ ዝራኸብ ናትና ግደፎ ምስ እስራኤል ኣብ ሞይ ፅንሓልና ድሓን ሓደ ስደተኛ ኣብ ያርዴን ወይ ኣብ ቢኣሊክ ዝምሃርን ኣብ ካልእ ዝምሃርን ትቋንቁኡ እዩ ዘይራኸብ እቲ ዝዛረቦ ዘሎ ከን ኢብራይስ ምዝራብን ኢብራይስ እቲ ደረጃ ልዕል ዝበለ ቋንቋ ምዝራብን ይፈላለዩ ሓንቲ ኣብነት ክበኩም እየ ሕጂ እንታይ እዮም ዝብሉ ረእይዎም ኢኹም እቶም ተምሃሮ ላማ እዮም ዝብሉ ምሻ ኣሎ ስለምንታይ እዮም ዝብሉ ግን ኢብራይስ ዝምሃር ሰብ ብፍላይ እዞም ኣብዚ ቋልዑ ኣብዚ ዓዲ ተወሊዶም ዝዓበዩ ማድዋ ክብሉ ኢኻ ትፅበዮም ስለምንታይ ክብሉ ኢኻ ትፅበዮም በቲ ምዕብል ቋንቋ ማለት እዩ ላማ ዝብል ኣብ ጋዜጣ ኣይትርእይዎን ኢኹም ኣብ ዝኾነ ፅሑፍ ኣይትርእይዎን ኢኹም ስለዚ ማድዋ ክብሉ ኢኻ ትፅበዮም እንታይ ማለት እዩ እቲ ሂብሮ ዝሕዝዎ ዘለው ኖርማል ናይ ምስኻኪም እዩ ማለት እዩ ኣብ ጎደናታት ክትሓዝ ዝከኣል እሳቶም ከዓ ንኣሽቱ ስለ ዝኾኑ ሓንጎሎም ብሉፅ ፃዕዳ እውን ስለ ዝኾነ ናይ ኢብራይስ ድኽመት ኣለዎም ስለዚ እቶም ቀዳማይ ካልኣይ ሳልሳይ ራብዓይ ዘለው ናይ ቋንቋ ሓገዝ የድልዮም እዩ ናይ ኢብራይስ ሓገዝ የድልዮም እዩ ናይ ኢብራይስ ሓገዝ እንተ ደኣ ዘይተገይሩሎም እቶም ቋልዑ ክጉድኡ ምዃኖም እዮም ንመፃኢ ምክንያቱ ኣብ 2018 ዝገበርናዮ መፅናዕቲ ነይሩ ሽዑ መፅናዕቲ ምስ ገበርና እቶም ቋልዑ እቶም ኪታ ኣሌፍ ዝምሃሩ ናይ ጋን ይመሃሩ ነይሮም ማለት ምክንያቱ ከይተዳለዉ ስለ ዝመፁ እቶም ደቅና ካብ 2 ዓመቶም ክሳብ 5 ዓመቶም ክንገብሮ ዝግባአና ስለ ዘይገበርና እንታይ ይገብሩ ነይሮም ርሳስ መፅሓፍ ገለ ይመሃሩ ነይሮም ሕጂ ቀዳማይ ዓመት ይሓልፎም ቀዳማይ ክፍሊ ድሓር ናብ ካልኣይ ክፍሊ ይሓልፉ ማለት እዩ ሽዑ ኣብ ካልኣይ ክፍሊ ኮይኖም ናይ ቀዳማይ ክፍሊ መፅሓፍ ይጅምሩ ማለት እዩ ሽዑ ሓደ ዓመት ልቃሕ ኣለዎም ሳልሳይ ክኾን ከሎ ሓደ ዓመት ኣለዎም ሕጂ እንዳተዳራረበ ይመፅዎም ዘሎ ማለት እዞም ቋልዑ ስለዚኦም ሕጂ ናብ ማፍያ ፅጉዕ ዘለው ፈትዮም ኣይኮኑን እዮም እቲ ትምህርቲ ይፀልእዎ ኣለዉ ድሕሪኡ ካብ ቀዳማይ ክሳብ ሓሙሻይ
انت دقا اتي مصحفتي كتودو زقباكا اتم قالات كفلطوم زقباكا بግቡእ ዘይፈሊጥካ እዮም ኣብ ሻውዓይ ደው ኢኻ ትብል ማለት እዩ ስለዚ እዮም ካዞም ደቅና ኣብ ሻውዓይ እንታይ ኮይኖም ዘለዉ ሻውዓይ ምስ ሓለፉ ብጣዕሚ ይከብዶም ኣሎ ትራማ እቲ ናይቲ ሌቨል ናይቲ ቋንቋ ሒዞሞ ዘለውን እቲ ቋንቋ ናይ ሻውዓይን ብጣዕሚ ይከብዶም ኣሎ ድሕሪኡ ናብ ማፍያ ገጾም ይኸድሎ ማለት እዩ ስለዚ ብዓብዪ ክመፀ ኣብ 2018 ኣነን መምህር ስምረትን ብብዝሒ ኢንተርቪው ጌርና ነርና ብዙሕ ህዝቢ ግን ተቃይሙና ክርዳእና ይከኣለን ማለት እዩ ስለዚ እቲ ንሕና ዝገበርና ኢንተርቪው ግን ቁኑዕ እዩ ነይሩ ማለት እዩ ቁኑዕ እዩ ነይሩ ንሕና ምስኦም ኣይነበርና ምስ ደቅና በይኖም ነይሮም ሕጂ እቲ ኣብ መንጎ እቲ ቤት ትምህርትን ኣብ መንጎ እቲ ወላድን ዝነበረ ርክብ ተበቲኹ እዩ ነይሩ ምክንያቱ ኣብ መንጎ ገነነት ነይራ ማለት እታ ገነነት ከዓ ናይ ኩሎም ቆልዑ ኣብ ቤት ትምህርቲ ዝወዓሉ ክትሕልፍ ኣይትኽእልን እያ ምክንያቱ እቶም መምሃራ ንሕና ንገነነት ንባ እታ ገነነት ተቐቢላ ንግሆ ናብ ቤት ትምህርቲ ተብፅሖ ካብ ቤት ትምህርቲ ትወስዶ ናብ ጋን ተምፅኦ እቶም ወለዲ ከዓ ካብ ጋን ንገዛ ንወስዶ ስለዚ እንታይ ኣይነበረን እቲ ቲክሾሬት ዝበሃል እቲ ኮሙኒኬሽን ዝበሃል እታ ስሉስ ኩርናዕ ኣላ ወላዲ ተምሃራይ መምህር እሳ ኣይነበረትን እሳ ስለ ዘይነበረት ኣብ ቤት ትምህርቲ ዘጋጠሞ ብድሆ ናባና ኣይመፅን ነይሩ ናፍታ ገነነት እዩ ዝኸይድ እታ ገነነት ግን ንክንደይ ቆልዓ ኢላ ክትነግር ስለዚ እንታይ ኮይኑ ካት ኮይኑ ማለት እዩ እዚኦም ቆልዑ ተጎዲኦም እዮም ፀኒሖም ክርዳእ ኣለውን ኣለናይ ናትና ፀገም ምዃኑ እውን ክንፈልጥ ኣለናይ ማለት ስለዚ እዚ ምዃኑ እንተደኣ ፈሊጥና ሕጂ ሓገዝ ክንገብረሎም ኣለና ንሕና ወለዲ ኢና ኣብ ጎኖም ደው ክንብል ዘለና ማለት እዩ ስለዚ ሓገዝ ክንገብረሎም እንተኮይንና ኸ እንታይ የድሊ ማለት ሓገዝ የድሊ ገንዘብ የድሊ ገለ የድሊ ብፍላይ ድማ እቶም ምስ በዓልቲ ቤትኩም ተፋቲሕኩም ዘለኹም ይሕዋት ንስኻትኩም ነቶም ቋልዑ ክትርእዩ ኣለኩም ማለት እዩ ምክንያቱ ፍትሕ ዝነበረ እዩ ዘሎ እዩ ፍትሕ ኣይመውትን ንሕና ኢና ንመውት ምፍታሕ ፅቡቅ ይኮንኩን ዝብል ዘለኹ ምፍታሕ ቁኑዕ ኣይኮነን ነገር ግን እንታይ ኣጋጢሙ ክትቅበሎ እዩ ዘለካ እንተ ደኣ ሰበይተይ ምሳይ ዘይደልያ ክትነብር ወይ ኣነ ምሳኣ ክነብር እንተዘይደልየ ኣማራፂ የለን እዩ ክቅበሎ ጥራሕ ዘለኒ ነቶም ብምርጫኦም ዘይመፁ ቃልዑ ግን ፈትሖም የብለይኒ ኣብ እስራኤል ንሪኦ ዘለና ተም ዝበዝሑ ውሑዳት ሰባት ኣለዉ እዮም ውሑዳት ሰባት ምሳይ ክትነብሪ ይደለኽን ፀገም የለን ሃይበሊ ስኺ ኣደኹን ኣነ ከኣቦ ክኸውን ቤት ፍርዲ 1200 ንሓደ ቆልዓ ኢሉና 1200 ንሓደ ቆልዓ ኢሉና ኣነ 1500 ንሓደ ቆልዓ ክኸፍለ ተወሳኺ ከምዚ ክኸፍለ ደቀይ ጥራሕ እለየለይ ምሳይ ክትነብሪ ይደለኽን ፀገም የብሎ ደቀይ ግን ካብ ኣቦ ዘይብሎም ኣደ ዘይብሎም ክነብሩ ኣይደለኒ ኣነ ዝከኣለኒ ኩሉ ክገብረ ንስኺ ከዓ ዝከኣለኪ ግበር ኢሎም ተሓጋጊዞም ንሳቶም ብባህሪ ዘይምስማዕ ኣጋጥም ይኽእል እዩ ባህርያዊ ፍትሕ ዘሎ እዩ ዘጋጥም እዩ ከምቲ ዝበልኩም ንሕና ኢና ንመውት እምበር ፍትሕ ኣይመውትን ክፀንሕ እዩ እቶም ንመርዓ ተረዲእዎም ዝኣተዉ ኣጋጣም ከዓ ኣብ ሓዳር ዘይኮነሎም እሞ ዝተፋትሑ ተረዲእዎም እዮም ተፋቲሖም ስለዚ ንደቅና ክንጎዲ የብልናን ተፋቲሕና እውን ንደቅና ክንዕቢ ኢና ኢሎም ተረዲእዎም እዮም ተፋቲሖም ስለዚ እዞም ሰባት እዚኦም ተሓጋጊዞም ብጣዕሚ ክተሃብዑ ዝግብኦም ውሕዳት እዮም ግን ቁፅሮም 5-6 ይኾኑ እዮም ውሕዳት እዮም ክተሃብዑ ዝግብኦም እዮም እዚኦም እቶም እንዳተሓጋገዙ ከምዝሎ ቆልዓ ከምዚ ኮይኑሎ ከምዚ ሓግዘኒ ብከምዚ ክወፅዩ ከምዚ ደኺሙሎ ኣብ ከምዚ ገለ እንዳተባሃሉ እንዳተደዋወሉ እንዳተዘራረቡ ንደቆም ብሓባር እንዳሰሓቁ ንደቆም ዝቕበሉ ዘለዉ ብሓንሳብ ዘይነብሩ ኣሕዋት ኣለውና እዚኦም ክተሃብዑ ዘለዎም እዮም ፀገም ኮይኑ ዘሎ ግን ኣበይነት እዮም ኣብቶም ከይተረድኦም ዝተመርዓው ከይተረድኦም ከዓ ዝተፋትሑ ኣብዚኦም እዩ ዘሎ ፀገም ምስ ተፋትሑ ከዓ እንኮላይ ንሰበይቶም ጥራሕ ዘይኮነ ተፋቲሖም ንደቆም እንኮላይ ዘይረኽቡ ክርእዎም እውን ኣይደልዩን እንተሪኦሞም ሓደ ግዜ ኣብ ወርሒ ስእሊ ንክወስዱ ኣብ ፌስቡክ ንክልጥፍዎም ጥራሕ ወይ ድማ በዓል ናይ ዓዶም እንተሎ ከዓ ይወስድዎም ወይ ድማ ናይ ከባቢኦም ዝኾነ እንተሎ ከዓ ሒዞሞም ክኸዱ ክሰኣሉ ምእንታን በቃ ደቂ ይዕብሎ ክበሃል እቶም ዝበዝሑ ኣብ እስራኤል ዘለው እሞ ኣሳቁት ዝመስሉ ኣብ ዝኾነ ጥርናፈ ኣብ ዝኾነ ሓለፍቲ ኮይኖም ዝሪኦም ኣነ ደቆም ዘያልዮም ወላ ሓደ ደቆም ኣይኣልዮም እዮም ካብ ዘእትዎ ገንዘብ ሓንቲ ሳንቲም እንኳን ዘይሂቡ እዮም እቲ ዝገርመኒ ከዓ ናቶም ጥራሕ ኣይኮነን እዩ ነቶም ቤተሰብ ናቶምን ኣሕዋቶም ወይ ኣዕርኽቶም ወይ ሓፍቶም ወይ ሓዎም ገለ እንታይ የብሉ እስከ ከይትሕግዛ
كيتهبا تعدي أخا ختقبريا انتاي كختقبريا كيتهبا كيتحجزا نعخم أنت قات إمواخي لبوي أنا انتايو مستمر عخا أبو خان أدي خان تدا حديكا حاو خاين تايكا حافت خاين تايكا كمتي تنكلت زنبرو حدا زغونو كومينا هنكون زلنا أبونا نعدنا نكاب حدقنا إحواتنا انتانا محازتنا انتانا سلازي مس سبيتنا حدا أكال كوينا إهين مهين انداتا بحالنا هنكيدي زلنا እቶም ከይተረድኦም ዝተመርዓው ከይተረድኦም እዮም ካብ ዝፋትሑ ዘፋትሕዎም ካልኦት እዮም ኣዲኦም ክትከውን ትኽእል ኣቦኦም ክኸውን ይኽእል ሓዎም ክኸውን ይኽእል ሓፍታ ክኸውን ይኽእል ሓዉ ክኸውን ይኽእል ወይ ንዑ ወይ ንዓ ወይ ብስድሮም እዮም ዝፋትሑ ሰበይቲ ካዳ ከምዚ እንድያ ጠባይ ከምዚ እንድያ ገለ እንድያ እንዳበሉ ኣብ ሓዳርካ ንስኻ ኢኻ ዋና ኣዴኻ ወይ ኣዲኣ ኣቦኻ ወይ ኣቦኡ ኣቦኣ ሓዋ ወይ ሓውኻ ኣብ ሓዳር ጣልቃ ክኣቱ ይግቦም ዓርክኻ ወይ ዓርካ መሓዛኣ ወይ መሓዛኻ ኣብ ሓዳር ጣልቃ ክኣቱ ይግቦምን እቶም ጣልቃ ዝኣቱ ዘለው ብፍላይ እቶም ሓዳር ዘይገበሩ ኣብ ሓዳርኩም ክትፍትንዎ ኢኹም እንታይ እዮም ዝብሉ ነይሮም ወለድና እንታይ እዮም ዝብሎም ወሊድኩም ፈትንዎ ይብሉና ነይሮም ክትፍትንዎ ኢኹም ኣብ ሓዳር ጣልቃ ኣይንእተ ነቶም ዘይሕግዙ ንውላዶም ትፈልጥዎም ኣሕዋትኩም ከዓ ውላዶም ክሕግዙ ከም ዘለዎም ግበሩ ፅባሕ ንግሆ እንታይ ክብልኩም እዮም እቶም ቆልዑ ኣቦያ ኮንካን ክብሉካ ኣና ኣኩኻ እያ ክትብሎ ከለኻስ ኣና ሓቦኻ እያ ክትብሎ ከለኻስ መን ሓቦይ ንስኻ መን ኢኻ ንስኻ ኣይፈልጠካን ይኽብለካ እዩ ሰው ከም ዝፈልጠካ ግበር ንስኻ እውን እቲ ሓዉ ነቲ ኣቦኡ ነቲ ቆልዓ ነቲ ኣቦ ኣይትኽፈላ ኣይትሓግዛ ኣይትግበራ ዝብል ሰብ ጌጋ እዩ ፍትሕ ዘጋጥም እዩ ሓላፍነትካ ግበር ግቡእኻ ተዋፃእ ዋላ ርግምቲ ሰበይቲ እንተ ደኣ ኮይና ወርሓዊ ባንኪ ሕሳብ ጌርካ ክትሰደላ ትኽእል ኢኻ ፅባሕ ንግሆ ቆልዑ ክዓብዮም ኣቦኹም ወላ ሓደ ይገበረሎምን እንታይ ደኣ ኢላቶም እኖ ኣዴኹም ደኣ ከምኡ ትብላላ እምበር ኣነ ዝከኣለኒ ኩሉ ገይረ ገንዘበይ ወርሒ ይሰደልኩም ነይረ ኤልካ ክሊራንት ናይ ባንኪ ሒዝካ ክትፀንሕ እዩ ዘለካ እዚ ኣመረጋገፂ ፅባሕ ንጎም እንዳዓበይ ክኸዱ ከለዉ 14 15 ክኾኑ ከለዉ ከምዘይ ትሕግዞም እንተፈሊጦም ግን መን ኢኻ ንስኻ ንዓና ክብሉካ ፅቡቕ እዚ ኣይፅብቕትን ብፍላይ ድማ እቶም ንውላድኩም ዘይትሕግዙ ሳብኡት ትመስሉ ንውላድኩም ክትሕግዙ ዝምሕፀነኩም ካልእ እቶም ኦኬ ይቕሬታ ካልእ እቲ ካልአይቲ እታ ናይ ደቅና ምስ እስራኤላውያን ዝመሃሩ ዘለው ብዙሕ ተነፅሎ የጋጥም ስለ ዘሎ መዓልታዊ ምስ ደቅና ክንረዳእ ከም ዘለና መዓልታዊ ንደቅና ክንሓቶም ከም ዘለና ከመይ ከም ዝወዓሉ ከመይ ከም ዝነበረ ቤት ትምህርቲ ክንሓቶም ዝኾነ ነገር እንተጋጢሞም ከዓ ምስ ክላስ ቲቸር ምስ ዳይሬክተር ክንረዳእ ክንዘራረብን ከም ዘለና ዝኾነ ነገር እንተ ናይ ዓልየት ፀርፊ ፀሪፎሞም ወይ ገለ ገይሮሞም ሸለሊልና ክንሓልፎ የብልናን ምስቲ ዝፀረፈ ወላዲ እታ መምህር ኮፍ ኣቢላ ኣዘራሪባ ነቲ ሽግር ክንፈትሖ እዩ ዘለና እቲ ቆልዓ ከይንፀል እንተ ደኣ ተነፂሉ ነቲ ቤት ትምህርቲ ነቲ ቦታ እንዳፀልኦ ስለ ዝኸይድ ወላ ሓደ ከይጉዳእ ማለት እዩ ካልእ ምዘይፈልጥዎም ደቅና ዘይፈልጥዎም ቆልዑ ክኸዱ የብሎምን ንዑ ኢሎሞም ክኸዱ የብሎምን ህንኩሞ ኢሎሞም ክቕበሉ የብሎምን ናብ ገዛእተው ኢሎሞም ክኣትዉ የብሎምን ናብ መኪና ንዑ ኢሎሞም ዝኾነ ክገብሩ የብሎም ዘይፈልጦ ሰብ ወላ ብሕጊ ኣይፍቀድን እዩ ገለ ክበካ ደልዩ ክቕበሉ ከም ዘይብሎም ክነፍልጦም ዘለና ንሕና ኢና ማለት እዩ ካልእ እቲ ኣብ መወዳእታ እንታ ናይ ማፍያ ደቅና ከመይ ኣብ ማፍያ ኣትዮም ከም ዘለው ምስ ናይ ፖሊስ ተኣሳሰረ ብዙሕ ዶክመንት ኣሎ ምስ መፅናዕቲ ብፍላይ እዞም ናይ ዓረብ እስራኤላውያን ዘጋጠመ ኣሎ ንዕኡ ኣብ ዝመፅእ ግዜ ታሽሙ ክገብሮ እየ ከምፃልኩም እየ በዛ ኣጋጣም ዝምሕፀነኩም ኩላትኩም ላይክ ሳብስክራይብ ግበሩ ናብ ኩሉ ሰብ ክበፅሕ ከዓ ግበርዎ ምክንያቱ ሰብ ካብ ሰብ እዩ ዝመሃር ማለት እዩ ሰብ ካብ ሰብ እዩ ዝመሃር ክንመሃር ከዓ ኣለና እዩ ስለዚ ኣይንጨክን ንደቅና ኣይንጨክነሎም ብፍላይ እቶም ሰብ ሓዳር ተፋትሕኩም በይንኩም ትነብሩ ዘለኹም ንደቅኹም ኣይትጨክኑሎም ኣብ መወዳእታ ነቶም ንፉዓት ወለዲ ሰብ ሓዳር ድማ ቀፅሉ ኣጆኹም በርትዑ መወዳእታ ክንዕወት ኢና ማለት እዩ
ነቶም ንደቆም ዘይዕብዩ ግን ኩላትና ንደቆም ክዕብዩ ከም ዘለዎም ንውላድካ ቅድም ግበር ክንብሎ ከም ዘለና ክምሕፀነኩም እንደሊ ምክንያቱ ውላድካ ዓፂኻ ውላድካ እንዳ ወላ ሓደ ከይገበርካ ናካልእ ሰብ ክትገብር ምፍታን ማለት ዘዕሽነት እዩ ንኣዴኻ ንኣቦኻ ንሓውኻ ንወዲ ሓውካ ንወድኩኻ ወዲ ሓውካ ክትዕቢ ውላድካ ዓፂኻ ኣብ እስራኤል ኮንካ ንውላድካ ቅርሺ ከይሃብካ 8 ዓመት 7 ዓመት 6 ዓመት በይነን ጭቓቕ ኢለን ክዕብያ እሞ ብሂወት ኮለካ ኣብ እስራኤል እሞ ነዊሕ ሰዓት እንዳሰርሐካ እንታይ እንታይ ዋላ እቲ ተሓሳስባ እዩ ዝገርመኒ እንታይ ኢኹም ትሓስቡ እንታይ እዩ ማለት ኢኸ ኣነስ ምናልባት ንሰን ደኺመን ምኽኣል ስኢነንስ ናባኹም ክምለሳ ዲኹም ትደልዩ ብፀቕጢ ከምኡ ክኸውን ኣይኽእልን ሰብ እንተ ዘይደልዩካ ኣይደልየካን ሶ ነቶም ዝተወልዱ ቆልዑ ተሓጋጊዝካ ክትዕቢ ጥራሕ እዩ ዘለካ ምስ ደስ በለካ ክትከይድ ትኽእል ኢኻ ነገር ግን ነቶም ዝወለድካዮም ቆልዑ ግን ክትርስዕ ይብልካን ዝቐደሙ ቆልዑ ከይዕበኻ ዝደሓሩ ቆልዑ ምውላድከ እንታይ ትርጉሙ ካብቶም ዝቐደሙ ዝወለድካዮም ወላ ሓደ ትገብረሎም ዝደሓሩካ ቆልዑ ትወልድ ናይ ብሓቂ እኮ እዩ ዝሕምም እቶም ዝበዝሑ ኣብ እስራኤል ተፋቲሖም ዘለው ደቆም ዘይኣልዮም ኣጉራ 0.5 ሳንቲም ንበዓልቲ ቤቶም ዘይህብ እዮም ክንደይ ለባማት ደቂ ኣንስትዮ ኣነ ኣቦን ኣደን ክኸውን ኣይኽእልን እየ ስለዚ ኪዱ ዳኣ ናብ ኣቦኹም ምስ ኣቦኹም ተዘናጊዕኹም ምፁ ኪዱ ዳኣ ሰላም በልዎ ክብሉ ከለው ምሽ ወሲድክዮም ከኣልዮም ባሕጂ ውሰድዮም ባሕጂ እዮም ዝብልወን ንሰን ግን ልቢ ስለ ዘዕበያ ስነ እምራውን ከይጉድኡ ስለ ዝሓስባ ኤን ናባኹም ዝሰድኦም ዘለዋ እምበር ካባኹም ዝኾነ ክረኽባ ኢለን ኣይኮነን ካባኹም ሞ ኣይረኽባን እኳ ዓመታት ገይረን ኣለዋ ነገር ግን ዋላ እታ ነፍዕቲ ኣደ ናይ ኣቦ ሓላፍነት እንኮላይ ክትሽፍኖ ስለ ዘይትኽእል እያ ናባኹም ትሰዶ ዘላ ኪዱ ዳ ምስ ኣቦኹም ርኢኹሞ ምፁ ሰላም ኢልኩሞ ምፁ ትብል ዘላ እዚኣ ከዓ እታ ለባም ሰበይቲ እያ እተን ርጉማት ደቂ ኣንስትዮ ከዓ ኣለኽኒኽን ማለት እዩ ነሳቦት ምርኣይ ትኸልኦም በዛ ኣጋጣም እቶም ሕማቃት ኣሳቦት እንታይ ኢሎም እዮም ዘምኽንዩ ሰበይትና ከሊኣትና ምርኣይ ኢሎም እዮም ዘምኽንዩ እንታይ ማለት እዩ ነቲ ገንዘብ ክህቦ ገንዘብ ንኸይህቡ ከም ምኽኒት እዮም ዘቕርብዎ በዛ ኣጋጣም እውን እንተ ደኣ ከምኡ ዝብል ኣቦ ኣሎ ይፅሓፈለይ ኣነ ነታ በዓልቲ ቤቱ ከዘራርባ ይኽእል እየ ይፅሓፈለይ እንተ ደኣ ብሕጊ እውን ኣሎ እዩ ማለት ውላድካ ክትርኢ ብሕጊ ፍቑድ እዩ ክንሕግዞ እውን ንኽእል ኢና እንታይ ደኣ ከም ምሕብኢ ኣይትጠቐሙሉ ማለት እዩ ኣይተርእየንን እያ ትኸልኣኒ እያ ዝብል ከም ምሕብኢ ኣይትጠቐሙሉ እተን ደቂ ኣንስትዮ እውን ክትከልክልኦም ኣይትኽእላን ኢኹም ወሊዶሞን እዮም ደቆም እዮም ማንም ጓል ክትክልክለካ ኣይትኽእልን እያ ውላድካ እዩ ብሕጊ እውን ይፍቀድ እዩ ግቡእኻ ግበር ውላድካ ርአ ግዴታ እውን የብሉን ምስ ገንዘብ ዘተኣስር ንውላድ የብሉን እዩ ገንዘብ ኣይከፈልካን ውላድካ ኣይትርእን ዝብል ሕጊ የለን እዩ ስለዚ በዛ ኣጋጣም ከም ምሕብኢ ግን ኣይትጠቐሙሉ ማለት እዩ ስለዚ ኩላትና ነቶም ንውላዶም ዘይኣልዩ ናቶም ምዕርኽቲ ናቶም መሓዙት ከማን ክንከውን ኣይግባአናን ንውላዱ ዘይኣለ ሰብ እንታይ ይገብረልካ ንውላዱ ዘይኮነ ካብኡ ዝተወለደ ቆልዓ ዘይኣለ እንታይ ክገብረልካ ይኽእል ንዓኻ ዓርክኻ ኮይኑ መሓዛኻ ኮይኑ እንታይ ክገብረልካ ይኽእል በዛ ኣጋጣም ነቶም ውላዶም ዘይኣልዩ ናብ ልብኹም ክትምለሱ ይምሕፀነኩም ኣብ ዝመፅእ ግዜ ብዛዕባ ናይ ማፍያ ከመይ ሓይሉ ከም ዘሎ ኣብ እስራኤል ከቕርበልኩም እየ ኩላትኩም ሸር ሳብስክራይብ ግበርዎ ናብ ኩሎም ወለዲ ክበፅሕ ድማ ሓገዝኩም ኣይፈለየና ሰላም መዓልቲ